ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ካቢኔ ጸጥታ እስራኤል ከተማ ቃዛ ንምቁጽጻር ዘኽእል ውጥን ከም ዘጽደቐ ቤት ጽሕፈት ቀዳማይ ሚኒስተር እስራኤል ቤንጃሚን ኔታንያሁ ገሊጹ። እዚ ዘጽደቐ እዚ ውጥን ነታ ኣብታ ወሽመጥ ዝዓበየት ከተማ ቃዛ ንምቁጽጻር ይኹን እምበር፣ እቲ ቀዳማይ ሚኒስተር ኣቐዲሙ ንመላእ ወሽመጥ ቃዛ ክሕዞ ከም ዝደሊ ገሊጹ ነይሩ። ነታ ከተማ ምሓዝ ማለት ግን ቀዳማይ ምዕራፍ ምሉእ ምቁጽጻር ቃዛ ክኸውን ከም ዘይኽእል ወኪል ሲኤንኤን ኣብ ማእከላይ ምብራቕ ገሊጹ። እዚ ውጥን ካብ መራሕቲ ሰራዊት እታ ሃገር ስክፍታ ከም ዝፈጠረ ዝንገረሉ ዘሎ ኮይኑ፣ ስድራ ቤት ጅሆ ዝተተሓዙ እስራኤላውያን እውን ተቃውሞኦም የስምዑ ኣለዉ። ነዚ መደብ ብትሪ ዝተቃወመ ሓላፊ ስታፍ ሰራዊት ሌተናል ጀነራል ኣያል ዛሚር መጻወድያ ከም ዘሎ ኣጠንቂቑ። ጋዜጠኛ ሲኤንኤን ዓረበኛ ኣብ ዝሃቦ መግለጺ ድማ፣ ሓማስ ከም ገዛኢ በዓል መዚ ቃዛ ንምእላይ ኣዝዩ ከቢድ ዕማም ከም ዝኸውን ገሊጹ። ንሱ ሓላፊ ስታፍ ሰራዊት እስራኤል ንሓማስ ምሉእ ብምሉእ ንምእላይ ብሕጂ ክልተ ክወስድ ከም ዝኽእል ገምጋም ከም ዘለዎም ይዛረብ። ስድራ ቤታት እቶም ጅሆ ዝተተሓዙ ሰባት ምስፋሕ መጥቃዕቲ መሊሱ ኣዋርሕ ክወስድ ከም ዝኽእል ብምግላጽ፣ ነቶም ብህይወት ከም ዘለዉ ዝእመነሎም 20 ዝኾኑ ሰባት ኣብ ሓደጋ ዘእቱ ምዃኑ ይገልጹ። ብዘይካዚ ዝያዳ ሞትን ምፍንቓልን ሰብኣዊ ቅልውላው ፍልስጤማውያን ከስዕብ ዝኽእል ሓደገኛ ውጥን ምዃኑ ብምግላጽ፣ ንባዕላ እስራኤል እውን ዝያዳ ሓደጋ ተነጽሎ ከስዕበላ ከም ዝኽእል ስክፍታታት ይስማዕ ኣሎ። እስራኤል ኣብ መጀመርታ መጋቢት ምብጻሕ ረድኤት ምሉእ እገዳ ዘንበረት ኮይና፣ ድሕሪ ክልተ ሰሙን ድማ ነቲ ንክልተ ኣዋርሕ ዝጸንሐ ስምምዕ ደው ምባል ተኹሲ ኣፍሪሳ ኣብ ልዕሊ ሓማስ ወታደራዊ መጥቃዕቲ ዳግማይ ጀሚራ። እቲ እገዳ ድሕሪ ዳርጋ ክልተ ኣዋርሕ ብኸፊሉ እኳ እንተተኸፈተ፣ ካብ ዓለማውያን ክኢላታት ግን ጥሜት ከም ዘሎ መጠንቀቕታታት የስምዑ ኣለዉ። ኣብ ዝሓለፈ 24 ሰዓታት ጥራሕ ኣርባዕተ ሰባት ብሰንኪ ሕጽረት ምግቢ ከም ዝሞቱ ብሓማስ ዝመሓደር ሚኒስተር ጥዕና ኣፍሊጡ። እዚ ድማ እቲ ኲናት ካብ ዝጅመር ኣትሒዙ ብሰንኪ ሕጽረት ምግቢ ዝሞቱ ሰባት 96 ህጻናት ዝርከብዎም 197 በጺሖም ኣለዉ። እስራኤል ኣብ ቃዛ ጥሜት የለን ብምባል ነቲ ዝወርዳ ዘሎ ሰልፊ ዓለም ለኻዊ ኩናኔ ትነጽጎ ኣላ። እቲ እስራኤል ባዕላ ተካይዶ ትካል ረድኤት ብሓሙስ ብኢማራትን ጀርመንን ዮርዳኖስን ቤልጅየምን ካናዳን ናብ ቃዛ ብኣየር ከም ዝተደርበየ ገሊጹ። ብኻሊእ ዜናና ድማ፣ ኣብ ክልል ዓፋር ክንቀሳቐሱ ዝጸንሑ ኣባላት ፍሉይ ሓይሊ ክልል ዓፋር ምስ ዕጥቆምን ሓንቲ መኪናን ብሰላም ናብ ኤርትራ ኣትዮም ኣለዉ። ሕማም ርእሲ ቆልዓ በሻሻ ኮይና ዘላ ክልል ዓፋር፣ ኣብ ዝሓለፈ ሰሙን ኣብ ውሽጢ ኣኼባ ብልጽግና፣ ህጻን መራሒ ብልጽግና ንመራሕቲ እቲ ክልል ህላወ ኩነታት ዓፋር ከም ዝሓተቶ ይዝከር። ብዙሓት ተወለድቲ ዓፋር ንተለኣኣኺ ብልጽግና ኣወል ኣርባ ናይ ተቃውሞ እምቢታ ካብ ዝሓለፈ ጾም ረመዳን ጀሚሮም ክገብሩ ምጽንሖም ይዝከር። ኣብቲ ሎሚ ናብ ኤርትራ ኣትዮም ዘለዉ 30 ደቂ ዓፋር ምስ ሓንቲ መኪና ንሕልሚ ህጻን በሻሻ ሓደሽደሽ ኣቢሎም ካብ በርሃለ ናብ ኤርትራ ኣትዮም ኣለዉ። እዞም ክሳብ ሕጂ ናብ ኤርትራ ዝኣተዉ ሰራዊት ድማ ቁጽሮም ልዕሊ 420 በጺሑ ከም ዘሎ ተገሊጹ ኣሎ። ብኻሊእ ዜናና ድማ፣ ኤርትራ ኣብ ዝሓለፈ 10 ዓመታት ብማይ ብዝብል ጭርሖ ብምልዓል ኣብ ህንጻታት ዴጋታት፣ ኣብ ትሕቲ እተን ብዴጋታት ዝለምዓ መሬት ነቲ ልምዓት ዘድሊ ትሕቲ ቅርጺ ኣብ ምህናጽ ዘመዝገበቶ ዓወት ፍረ ክህብ ምጅማሩ ዝጭበጥ ኣብ ባይታ ዝረአ ዘሎ መስካራይ ሓቂ ኮይኑ ይርከብ። እዚ ብኸቢድ ጻዕሪ መንግስትን ዜጋታትን ዝተሃነጸን ዝህነጽ ዘሎ ዴጋታትን ኣብ ርሑቕ ዘይኮነ ዓመታት ንሃገርና ኤርትራ ካብ ዓመታዊ እቶት እኽሊ፣ ፍረታትን ኣሕምልትን ንውሽጣዊ ሃልኪ ዘድልያ ቀረብ ምግቢ ሓሊፉ ንሰደድ ዝውዕል ኢንዱስትሪያዊ ፍርያት ከተኽዕብት ዘኽእላ መሰረተ ልምዓት ክትንጸፍ ክሕግዛ እዩ። ብኻሊእ ዜናና ድማ፣ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረህይወት ምስ ኣምባሳደር ደቡብ ሱዳን ኣብ ክልተኣዊ ዝምድና ዘተኮረ ርክባት ኣካይዶም። ብኻሊእ ዜናና ድማ፣ ሰራዊት ስርዓት ኣብይ ኣሕመድ ኣብ ጎጃምን ኣርስን ብኦነግን ፋኖን ይቕጥቀጥ ኣሎ። በብዕለቱ ዝወጽእ ዘሎ ዝተፈላለዩ ሓበሬታት ከም ዘመላኽቶ፣ ሓይልታት ፋኖን ኦነግን ኣብ ክልላት ኣምሓራን ኦሮሞን ዝጸንሖም መጥቃዕትታት ኣዛይዶም ኣለዉ። በዚ መሰረት፣ ሃገራዊ ሓይሊ ፋኖ ኣምሓራ ኣብ ምብራቕን ምዕራብን ጎጃም፣ ደቡብ ጎንደርን ሰሜንን ደቡብን ጎንደር ብሰፊሑ ክቕጥቅጥዎም ከለዉ፣ ኣብ ሰሜን ሽዋ ሽዋሮቢት ኣከባቢ ምስ ሓይልታት ኦነግ ተናቢቦም መጥቃዕቲ ኣካይዶም ኣለዉ። ሰራዊት ስርዓት ኣብይ ኣሕመድ ሞራሉ ሞይቱ ዝወፈሮ ኣብ ኲናት ከይኣተወ ፈቐድኡ ጎቦን ምሸላን ገራውትን ይሕባእ ምህላዉ ኣብዚ ቀረባ እዋን ኣዘዝቲ ኣብ ዝገበርዎ ዘተ ልሒኹ ብቪድዮ ከም ዝወጸ ኣይርሳዕን። ሓይልታት ፋኖን ኦነግን ድማ ብኣሽሓት ዝቑጸሩ ምሩኻት ስርዓት ኣብይ ኣሕመድ ብቪድዮ ቀዲሖም ኣብ ማሕበራዊ መራኸብታት ይብትንዎ ኣለዉ። ይብቃ በቃ። ሱዳንን ግብጽን ንበይናዊ ስጉምታት ኢትዮጵያ ኣብ ጉዳይ ሓጽቢ ኣባይ ብሓባር ብምኹናን ነጺገንኦ። ቀዳማይ ሕቶ ድማ ጉዳይ ፕሮጀክት ግድብ ኣባይ ተንጠልጢሉ ከሎ ብዛዕባ ዘይምልከቶ ዓሰብን ቀይሕ ባሕርን ዘውግዕ ራእሲ ራእሲ እንታይ ይበሃል? ኣስታት 100 ሚልዮን ቁጽሪ ዘለወን ሃገራት ተጠቀምቲ ተፋሰስ ኒል ዝኾና ኢትዮጵያን ግብጽን ኣብ መጻኢ ምዝዛም ህንጸት ግድብ ህዳሰ ኢትዮጵያ ናይ ሃገራዊ ድሕነት ሻቕሎት ክፈጥር ዘኽእል ወጥሪ ከጋጥሞም ከም ዝኽእል ብኽልቲኡ ወገን ዝርከቡ ተንተንቲ ምስቲ ኩነታት ቅርበት ዘለዎም ክኢላታት ይገልጹ ኣለዉ። ብተመሳሳሊ ዜናና ድማ ፖሊስ ኣዲስ ኣበባ ኣብዚ ሕጂ ግዜ ኣብ ጽርግያታት ብሲቪላት ክዳውንቲ ዝተኸደኑ ፖሊስ ኣዲስ ኣበባ ካብ ላዕሊ ዝተዋህቦ መምርሒ ተኸቲሉ ሲቪላት ዝተኸደኑ ግን ድማ ድህነት ናይ ኣብይ ኣሕመድ ዝኾኑ ሰባት ኣብ ጽርግያታት እናጸንሑ ከም ሲቪል መሲሎም ዝተፈላለዩ ኤርትራውያንን ተጋሩን ሞባይሎም ይፍትሽዎም ከም ዘለዉ ዝተፈላለዩ ሰባት ኣብ ኣዲስ ኣበባ ዝርከቡ ገሊጾምልና ኣለዉ። በዚ ጉዳይ ድማ ብዙሓት ኤርትራውያንን ተጋሩን ተኣሲሮም ከም ዘለዉ ተገሊጹ ኣሎ። ኣብ ኣዲስ ኣበባ ትርከቡ ኩልኹም ኤርትራውያንን ተጋሩን ኣብ ቴሌፎንኩም ዘለዉ ናይ ፖለቲካዊ ስእልታት ካብ ሞባይልኩም ይኹን ካብ ላፕቶፕኩም ክትኣልይዎ ንሕብር። እዚ ነቲ ሃገር ስግኣት ኮይኑ ዘሎ ናይ ኑሮ ውድነት ኣብዚ ሕዚ ሰዓት ህዝቢ ኣዲስ ኣበባ መሪርዎ ከም ዘሎ ይፍለጥ። ኣብዚ ሓጸርቲ ግዜታት ድማ ህዝቢ ናዕቢ ከልዕል ከም ዝኽእል ጅዋር መሓመድን ሓዊሱ ዝተፈላለዩ ምሁራን ይገልጹ ኣለዉ። ዝኸበርኩምን ዝኸበርክንን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽሉ ብኻልኦት ሓበሬታታት ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።